ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን ብምዃን መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፋርስን ፈረቓን ኮይኑ ንሎሚ 18 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ሰናይ ምክትታል ክኾነልኩም ዝምነ ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ቀዳማይ ሚኒስተር ኣብይ ኣሕመድ ወግዓዊ ምብጻሕ ንምፍጻም ኣስመራ ኣትዩ። ኣብ ሰሜናዊ ቀይሕ ባሕሪ ኣብ ሆስፒታላት ተዓቒቦም ዝጸንሑ ሽዱሽተ ሕሙማት ኮሮና ቫይረስ ሓውዮም ነናብ ቤቶም ተፋንዮም። ሚኒስተር ኣሚና ኑር ሁሴን ኩነታት ኣብ ንኡስ ዞባ ኣፍዓበት ዝርከባ ትካላት ጥዕና ንምዕዛብ ዑደት ኣካይዳ። መራሕቲ ኤውሮጳዊ ሕብረት ቁጠባ ንምሕዋይ ብዛዕባ ክስላዕ ዘለዎ ባጀት ዘካየድዎ ቀዳማይ ርክብ ብዘይ ፍረ ተበቲኑ። ኣሜሪካ ነፈርቲ ውግእ ዝስከማ ክልተ መራኽብ ናብ ባሕሪ ደቡብ ቻይና ልኢኻ። ኣብ ሃገራት ዞባ ደቡባዊ ኤስያ ብሓደጋታት ዕልቕልቕን ሕማም መሬትን ልዕሊ 220 ሰባት ሞይቶም። ዝርዝር ዜና። ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣብ ኤርትራ ወግዓዊ ምብጻሕ ንምፍጻም ሎሚ ቀዳም 18 ሓምለ ሰዓት 9:30 ቅድሚ ቀትሪ ኣስመራ ኣትዩ። ቀዳማይ ሚኒስተር ኣብይ ኣህጉራዊ መዕርፎ ነፈርቲ ኣስመራ ኣብ ዝኣተወሉ ፕረዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ተቐቢልዎም። ኣብዚ ዑደት እዚ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ዝምድና ኤርትራን ኢትዮጵያን ናብ ዝለዓለ ደረጃ ንምብጻሕ ብዛዕባ ክውሰዱ ዝግብኦም ስጉምትታት ከምኡውን ኣብ ምዕዛዝ ዞባዊ ውህደትን ምትሕግጋዝን ዘተኮረ ዘተ ከካይዱ እዮም። ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ኣምባሳደር ሬድዋን ሑሴንን ኣፈኛ ፓርላማ ኢትዮጵያ ኣቶ ታገሰ ጫፎን ዝርከብዎም ሰበ ስልጣን ምስ ቀዳማይ ሚኒስተር ኣብይ ኣሕመድ ሓቢሮም መጺኦም ኣለዉ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ሰሜናዊ ቀይሕ ባሕሪ ኣብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሽዱሽተ ሕሙማት ኮሮና ቫይረስ ሙሉእ ብሙሉእ ሓውዮም ትማሊ 17 ሓምለ ነናብ ቤቶም ተፋንዮም። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ዛጊት 251 ክኸውን እንከሎ፣ 155 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ተፋንዮም ኣለዉ። ሚኒስትሪ ጥዕና 17 ሓምለ 2020። ሚኒስተር ጥዕና ኣሚና ኑር ሑሴን ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ተሰንያ ኩነታት ናይተን ኣብ ንኡስ ዞባ ኣፍዓበት ምምሕዳር ከባቢ ቅላመትን ከተማ ኣፍዓበትን ዝርከባ ትካላት ጥዕና ብቐረባ ንምዕዛብ ብ15ን 16ን ሓምለ ዑደት ኣካይዳ። ሚኒስተር ኣሚና ኣብ ዑደታ ምስ ሓለፍቲ ናይተን ትካላት ከምኡውን ምስ ኣመሓደርቲ ከባቢታትን ወከልቲ ህዝብን ተራኺባ ዘትያ። ኣብ ምምሕዳር ከባቢ ቅላመት ምስ ህዝቢ ኣብ ዝገበረቶ ርክብ ሚኒስተር ኣሚና ኣብቲ ከባቢ ዝነበረ ጸገም ኣገልግሎት ጥዕና ግዝያዊ ፍታሕ ረኺቡ ምህላው ድሕሪ ምግንዛብ መሰረታዊ ፍታሕ ንምርግጋጽ ዘሎ ሕጽረት ትካላት ናውቲ፣ ዓቕሚ ሰብን ካልእን ንምምላእ ኣብ ምምሕዳር ዞባ ብውህደት ክስራሕ ምዃኑ ገሊጻ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ ጥርናፈ መሰረት ርጉእ ህይወትን ምዕባለን ስለ ዝኾነ ብዝለዓለ ክድፍኣሉ ኣዘኻኺራ። ክልቲኤን ሰበ ስልጣን ብተወሳኺ ብልዕሊ 9 ሚልዮን ናቕፋ ምምሕዳራት ከባቢ ገብገብን ምህዳፍን ዝህነጻ ዘለዋ ዲጋታት በጺሐን። 70% መግቢ ናይተን ኣብ ትካል ኣግሮ ኢንዳስትሪ ዒላ በርዕድ ዝራብሓን ዝሰብሓን ዘለዋ እንስሳታትን በቲ ትካል ከም ዝፈሪ፣ እዚ ድማ ኣብ መስርሕ ምስሳን ሃብቲ እንስሳን ውጽኢቱን ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ካብ ኣካየድትን ሰራሕተኛታትን ዝተረኽበ ሓበሬታ፣ እቲ ትካል ብመግቢ እንስሳ ነብሱ ክኽእል ብዝካየድ ዘሎ ጻዕሪ፣ ብልቱግ፣ ኣልፋ ኣልፋ፣ ሳዕሪ ሓርማዝን ካልእን መስሪሑ ከም ዝቕርብ፣ ኣብዚ ዕማም እዚ ድማ ካብ ኮሌጃት ዝተመረቑ መንእሰያት ወሳኒ ተራ ከም ዘለዎም የረድእ። ካብ ኮሌጅ ሕርሻ ሓመልማሎ ብስነ እንስሳ ዝተመረቐን ሓላፊ ኣሃዱ ምርባሕ እንስሳ ኮይኑ ዝዓዪ ዘሎን መንእሰይ ብርሃነ ነጋሽ ኣብ ዝሃቦ ሓበሬታ፣ ምስቶም ገዳይም ሰራሕተኛታት እናተሓባበሩ ኣብ ምርባሕ እንስሳትን ምስሳን ምህርትን ኣድማዒ ስራሕ የሰላስሉ ከም ዘለዉ ኣብሪሆም። ኣብዚ እዋን እዚ ኣብ ትካል ኣግሮ ኢንዳስትሪ ዒላ በርዕድ ዝራብሓ ዘለዋ ጥሪት ብዝግበረለን ምክትታልን ናብዮትን ጥዕነአን ኣብ ጽቡቕ ከም ዝርከብ እቲ ሓበሬታ ብተወሳኺ ኣፍሊጡ። ኣብቲ ትካል ንዓሰርተታት ዓመታት ዝሰርሑ ገዳይም ሰራሕተኛታት ኣብ ዝሃብዎ ርእይቶ፣ እቲ ዝሰላሰል ዕዮ ብግብርን ክልሰ ሓሳብን ዝተሰነየ ስለ ዝኾነ፣ ኣብ ምምዕባል ክእለትን ምኽዕባት ምህርትን ልዑል ተራ ከም ዘለዎ ገሊጾም። ኣብ ውሽጢ ሃገርን ወጻእን ዝርከቡ ንመንበርን ትካላትን ዝኸውን ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ገዛ ገይሮም። ንዝተዳለወ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ ተቐመጥቲ ከተማ ፍራንክፈርት ጀርመን ኣቶ ኣብርሃ ጎይትኦም ምስ በዓልቲ ቤቱ ወይዘሮ ፍቓዱ ጸጋይ ኣብ ፓራዱባ ንሰለስተ ተኻረይቲ፣ ኣብ ዓዲ ሰግዶ ድማ ንሓደ ተኻራዪ ነናይ 6 ወርሒ፣ ተቐማጢት ፍራንክፈርት ወይዘሮ ብስራት ኣብርሃ ብእንዳ ጀርመን ኣብ ዝፍለጥ ከባቢ ኣብ ዝርከብ ገዛኣ ንዝተኻረየ ናይ 3 ወርሒ፣ ስድራ ቤት ነፍስሄር እስቲፋኖስ ገብረሚካኤል ምስ በዓልቲ ቤቱ ወይዘሮ ርግኣት ተኸስተ ኣብ ዳዕሮ ጳውሎስ ንኣርባዕተ ተኻረይቲ ናይ 3 ወርሒ፣ ነባሪት ፍራንክፈርት ወይዘሮ ለተብርሃን ባሻይ ገብረትንሳኤ ተስፋማርያም ኣብ ተራ እምኒ ንሓንቲ ስድራ ናይ 2 ወርሒ፣ ተቐማጢ ፍራንክፈርት ኣቶ ኤፍረም ተኪኤ ድማ ኣብ ዱባርባ ንሽዱሽተ ተኻረይቲ ናይ 3 ወርሒ ክፍሊት ናጻ ኢሎሞ። ብተመሳሳሊ ካብ ካናዳ ነበርቲ ቶሮንቶ ኣቶ ማቴዎስ ኣስካለ ምስ ስድራ ቤቱ ኣብ ባጽዕ ከባቢ ሕንጥምሎ ንኣርባዕተ ትካላት፣ ኣብ ኣስመራ ድማ ኣብ ገዛ ባንዳ ንሓደ ትካል ነናይ 2 ወርሒ፣ ኣልጋነሽ ገብረመድህን ኣብ ከተማ ተሰነይ ንኣርባዕተ ስድራ ናይ 3 ወርሒ፣ ከምኡውን ኣብ ኣስመራ ንሓንቲ ስድራ ናይ 6 ወርሒ፣ ወይዘሮ ታቦቱ መንግስቱ ኣብ መንደፈራ ዝርከብ ገዛኣ ንዝተኻረዩ ናይ 2 ወርሒ፣ ወይዘሮ ቅዱሳን ኪዳነ ኣብ ጊንዳዕ ንሰለስተ ስድራ ነናይ 2 ወርሒ፣ ወይዘሮ ኣልጋነሽ ተኽለ ምስ ነፍስሄር ዑቕባጽዮን ተስፋይ ድማ ኣብ ሰምበል እንዳ ቦንድ ንዝርከቡ ተኻረይቲ ናይ 2 ወርሒ ሕድገት ከይሮምሎም። ብዘይካዚ ነበርቲ ሮማ ኢጣልያ ኣቶ ብርሃነ ተወልደብርሃን ምስ በዓልቲ ቤቱ ወይዘሮ ትዕበ ሃይለ ኣብ በለዛ ንኽልተ ስድራ ነናይ 3 ወርሒ፣ ወይዘሮ ዛይድ ሃብቱ ኣብ ሓድሽ ዓዲ ንኡስ ዞባ ኣባሻውል ንሰለስተ ተኻረይቲ ነናይ 1 ወርሒ፣ ከምኡውን ስድራ ቤት ነፍስሄር ደቦጭ ባህታ ኣብ ሓድሽ ዓዲ ንኡስ ዞባ ኣባሻውል ን11 ተኻረይቲ ነናይ 2 ወርሒ ክፍሊት ክራይ ሰሪዞምሎም። ኣብ ዞባ ደቡብ ንኡስ ዞባታት ዓዲ ቀይሕን ድባርዋን ንስድራ ስዉኣትን ጽጉማትን ወገናትን ኮማዊ ደገፍን ሕድገት ክራይ ኣባይትን ተገይሩ። ወኪላት ኤሪና ሚልዮን ኣፈወርቅን ገነት ተኽለን ንዝሰደድኦ ጸብጻብ ኣዜብ ብርሃነ። በዚ መሰረት ኣብ ንኡስ ዞባ ዓዲ ቀይሕ ዓድታት መንደፈራን ሓዋጽን ልዕሊ 6 ኩንታል እኽሊ ንጽጉማት ክዕደል እንከሎ፣ ብጠቕላላ ኣስታት 8,000 ናቕፋ ንስድራ ስዉኣት ተኸፋፊሉ። ብተመሳሳሊ ኣብ ዓድታት ማእለውያን ተግረረን ካብ ህዝቢ ዝተዋጽአ 8 ኩንታል እኽልን መንእሰያት ማእለውያ ዘዋጽእዎ 2,500 ናቕፋን፣ ኣብ ዓዲ ለጂ ድማ ልዕሊ 6 ኩንታል እኽሊ ንጽጉማት፣ 5,600 ናቕፋ ድማ ንስድራ ስዉኣት ተዋሂቡ። እዚ ከምዚ ኢሉ እንከሎ፣ ኣብ ከተማ ዓዲ ቀይሕ ኣቶ ሃይለስላሴ ሃብተ ምስ በዓልቲ ቤቱ ወይዘሮ ኣድሓነት ዓንደሃይማኖት ንኽልተ ተኻረይቲ፣ ኣቶ ብርሃነ ተዓረ ኣብ ማእለውያ ንኽልተ ተኻረይቲ፣ ነባሪት ዝባን ዝግብ ወይዘሮ ሓዳስ ባህታ ድማ ንኽልተ ተኻረይቲ ነናይ 3 ወርሒ፣ መንእሰይ ሲራክ ዮሃንስ ንሓንቲ ንትካል ናይ 2 ወርሒ፣ ከምኡውን ነፍስሄር ኣመተ ኣረፋይነ ምስ ጓለን ወይዘሮ ኣድሓነት ዓንደሃይማኖት ንኽልተ ተኻረይቲ ነናይ 2 ወርሒ ክፍሊት ክራይ ሓዲጎምሎም። ኣብ ንኡስ ዞባ ድባርባ ድማ ኣብ ዓዲ ገብራይ 106,000 ናቕፋ፣ ኣብ ዓዲ ሳልዳይ 80 ኩንታል እኽሊ፣ ኣብ ታኺታ ልዕሊ 70,000 ናቕፋ፣ ኣብ ሽከቲ ድማ 40,000 ናቕፋን 23 ኩንታል እኽልን ንጽጉማት ስድራ ቤታት ተመቓሪሑ። ብኻልእ ወገን ኣብ ድባርባ ነባሪት ኣስመራ ወይዘሮ ምልእቱ መሓሪ ንሰለስተ ተኻረይቲ፣ ነበርቲ ካናዳ ኣቶ ተኽለሃይማኖት ወልዱን ኣቶ ብርሃነ ቀሺ ክብረኣብን ንኣርባዕተ ተኻረይቲ፣ ነባሪ ቃቐብዳ ኣቶ ተስፋኣለም በርሀ ንኽልተ ተኻረይቲ፣ ነባሪ ሱዳን ኣቶ መሓሪ ወረደ ንኽልተ ተኻረይቲ፣ ከምኡውን ነባሪ ነርወይ ኣቶ ተዓገስ ወረደ ንኽልተ ተኻረይቲ ነናይ 2 ወርሒ ሕድገት ክራይ ክገብሩሎም ከለዉ፣ ነባሪት ኣስመራ ወይዘሮ ኣምለሰት ሓድጉ ንሓንቲ ተኻራይት፣ ኣቶ ሰሎሞን ወልደገብርኤል ምስ በዓልቲ ቤቱ ንሓደ ተኻራዪ፣ ከምኡውን ኣቶ ጎይትኦም እዮብ ምስ በዓልቲ ቤቱ ንሓደ ተኻራዪ ነናይ 1 ወርሒ ካብ ክፍሊት ክራይ ነጻ ኢሎሞም። ነባሪ ኣስመራ ኣቶ ገብሩ ተኽለ ድማ ኣብ ታኺታ ዝርከብ ንቤት ጽሕፈት ምምሕዳር ዓዲ ዝተኻረየ ገዝኡ ኮሮና ካብ ሃገርና ክሳብ ዝጠፍእ ክፍሊት ክራይ ገዲፎምሎም። ዝኸበርኩም ተዓዘብትና፣ ዝስዕብ ሃገራዊ ዜናታት እዩ። ንምክትታልኩም ደጊመ ብኽብሪ እዕድም። መራሕቲ ኣባል ሃገራት ኤውሮጳዊ ሕብረት ብሰንኪ ኮሮና ቫይረስ ንዝተሃስየ ቁጠባ እቲ ሕብረት ንምሕዋይ ብዛዕባ ክስላዕ ዘለዎ ባጀት ትማሊ 17 ሓምለ ዘካየድዎ ቀዳማይ ርክብ ብዘይ ፍረ ተበቲኑ። እቶም መራሕቲ ነቲ ቁጠባዊ ጸገም ንምቅላል ዝውዕል 750 ቢልዮን ዩሮ ንምስላዕ ኣብ ዝቐረበ እማመ ፍልልያቶም ከጽብቡ ከም ዘይከኣሉ እዩ ዝግለጽ ዘሎ። ነቲ ፍልልያት ንምጽባብ ርክባት መራሕቲ ኣባል ሃገራት ኤውሮጳዊ ሕብረት ክቕጽል ምዃኑ ተፈሊጡ። እቶም መራሕቲ ኣብቲ እማመ እንተተሰማሚዖም፣ 250 ቢልዮን ዩሮ ብመልክዕ ልቓሕ፣ ዝተረፈ 500 ቢልዮን ሚልዮን ዩሮ ድማ ብመልክዕ ደገፍ ንኣባል ሃገራት ክወሃብ እዩ። ብሰንኪ ለበዳ ኮሮና ቫይረስ ብኸቢድ ዝተሃስያ ኢጣልያን ስጳኛን ዝርከበን ኣባል ሃገራት ዝዓበየ ክፋል እቲ ባጀት ክወሃበን ትጽቢት ይግበር። ቁጠባ ኤውሮጳዊ ሕብረት ብሰንኪ ኮሮና ቫይረስ ኣብ ውሽጢ ኣስታት 70 ዓመታት ዝዓበየ ክሳራ ከም ዘጋጠሞ ጸብጻባት ይጠቕሱ። ኣሜሪካ ነፈርቲ ውግእ ዝስከማ ክልተ ዓርሞሽሽ መራኽብ ኣብ ሳልስቲ እዚ ናብ ባሕሪ ደቡብ ቻይና ከም ዝለኣኸት ማዕከናት ዜና ኣቃሊሐን። እቲ ስጉምቲ ኣብ ውሽጢ ክልተ ሳምንታት ዘይኣክል ንኻልኣይ ግዜኡ ይካየድ ከም ዘሎ ዝሕብሩ ጸብጻባት፣ ንወተሃደራውን ጸጥታውን ኩነታት ባሕሪ ደቡብ ቻይና መሊሱ ከኽርሮ ከም ዝኽእል ይእምቱ። እዚ ተደጋጋሚ ፍጻሜታት ኣብ መንጎ ኣሜሪካን ቻይናን ዘሎ ዲፕሎማስያውን ቁጠባውን ዘይምቅዳው እናገደደ ኣብ ዝመጸሉ ዘሎ እዋን እዩ ዝካየድ ዘሎ። ቻይና ንጸጋታት ናይቲ ማያዊ ኣካል ሕልፊ ካልኦት ሃገራት ትምዝምዞ ከም ዘላ ትወቅስ ኣሜሪካ፣ ንምክትታሉ ክተካይዶ ዝጸንሐት ንጥፈታት ክተሐይሎ ምዃና እያ ትሕብር። ጉዳይ ባሕሪ ደቡብ ቻይና ንኣሜሪካ ዝምልከት ከም ዘይኮነ ትሕብር ቻይና ብወገና፣ ነቲ ምንቅስቓስ ብትሪ ክትቃወሞ ጸኒሓ ኣላ። ቻይና ዝዓበየ ክፋል እቲ ጽዑቕ ንግዳዊ ንጥፈታት ዝካየደሉ ማያዊ ኣካል ልኡላዊ ግዝኣታ ምዃኑ ክትምጉት እንከላ፣ ኣሜሪካ ድማ ኣብቲ ከባቢ ዳህሳሳዊ ንጥፈታት ክተካይድ መሰል ከም ዘለዋ ትገልጽ። ቻይና ጥራይ ዘይኮነት፣ ማሌዥያ፣ ኢንዶኔዥያ፣ ፊሊፒንስ፣ ደሴት ታይዋን፣ ቪየትናምን ብሩነይን እውን ኣብቲ ማያዊ ኣካል እጀታ ከም ዘለወን ዝምኩታ ሃገራት እቲ ዞባ እየን። ብመስመር እቲ ማያዊ ኣካል ዓመታዊ ብገምጋም ናይ ኣስታት 5 ትሪልዮን ዶላር ንግዳዊ ምንቅስቓስ ከም ዝካየድ ጸብጻባት ይሕብሩ። ኣብዚ እዋን እዚ ኣብ ሃገራት ዞባ ደቡባዊ ኤስያ ዝወቅዕ ዘሎ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 220 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ዛጊት ቁጽሮም ዘይተነጸረ ብዙሓት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ብዘይካዚ በቲ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ብምውራዱ ሚልዮናት ሰባት ተመዛቢሎም ኣለዉ። ኔፓል፣ ባንግላደሽ፣ ኢንዶኔዥያን ህንድን በቲ ባህርያዊ ሓደጋ ካብ ዝተሃስያ ሃገራት እቲ ከባቢ ምዃነን ተገሊጹ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ይቕጽል ብምህላው፣ ኩሉ መዳያዊ ክሳራታት ክዛይድ ከም ዝኽእል ክኢላታት ሜትሮሎጂ ኣሚቶም። ፕረዚደንት ቪላድሚር ፑቲን፣ ሰራዊት ሩስያ ናይ መሬት፣ ኣየርን ባሕርን ወተሃደራዊ ልምምድ ከካይድ ከም ዝኣዘዘ ሚኒስትሪ ምክልኻል እታ ሃገር ኣፍሊጡ። ዕላማ ናይዚ ድሮ ከም ዝጀመረ ዝግለጽ ዘሎ ልምምድ፣ ወተሃደራዊ ዓቕሚ ሩስያ ንምድንፋዕ፣ ብቐንዱ ድማ ጸጥታ ደቡባዊ ምዕራብ ሃገሩ ንምውሓስ ምዃኑ እቲ ሚኒስትሪ ገሊጹ። ኣብዚ ልምምድ እዚ ኣስታት 150,000 ኣጋር ሰራዊት፣ 400 ነፈርትን ልዕሊ 100 መራኽብን ውግእ ከም ዝሳተፉ ተፈሊጡ። እቲ ልምምድ ናብ ዩክሬን ዝቐንዐ መልእኽቲ ክህልዎ ከም ዝኽእል ተንተንቲ ይገልጹ። መንግስቲ ዩክሬን ነቲ ጉዳይ ኣመልኪቱ ኣብ ዘውጽኦ መግለጺ፣ ሃገሩ እውን ተመሳሳሊ ወተሃደራዊ ልምምድ ንምክያድ ትሸባሸብ ከም ዘላ ሓቢሩ። ካብ 2014 ኣብ መንጎ ሰራዊት ዩክሬንን ብሩስያ ዝድገፉ ዕጡቓት ወገናትን ብዝካየድ ዘሎ ግጭት፣ ልዕሊ 13,000 ሰባት ከም እተቐትሉ ጸብጻባት ይጠቕሱ። ነቲ ግጭት ንምህዳእ ክካየድ ዝጸንሐ ጻዕርታት ዛጊት እወታዊ ውጽኢት ኣይተረኽቦን። ቻይና ናብ ፕላኔት ማርስ መንኮርኮር እትልእኸሉ ናይ ግዜ ገደብ ኣነጺራ። ብመሰረት ሓበሬታ ማእከል ምርምር ጠፈር ቻይና፣ እታ መንኮርኮር ኣብ መወዳእታ ናይዚ ወርሒ እዚ ክትለኣኽ ምዃና ተፈሊጡ ኣሎ። ፕላኔት ማርስ ኣብ ነፍሲ ወከፍ 26 ኣዋርሕ ሓደ ግዜ ናብ መሬት ዝቐረበ ርሕቀት ከም ዝህልዋ ዝገልጹ ክኢላታት ቻይና፣ እቲ ክስተት ኣብዚ እዋን እዚ ምዃኑ ኣረዲኦም። በዚ ድማ እቲ ጠፈራዊ ውጥን ኣብዚ እዋን እዚ ምስ ዝትግበር ሃልቂ ግዜን ጸዓትን ብተዛማዲ ከም ዘጎድል እቶም ክኢላታት ብተወሳኺ ሓቢሮም። እቲ ተመዲቡ ዘሎ ተልእኾ ዕዉት እንተኾይኑ፣ ቻይና ኣብ ጠፈራዊ መዳይ ንዝህልዋ ጽልዋ ከም ዘዕብዮ ብኣግኡ ተኣሚቱ ኣሎ። ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ንምውናን ትነጥፍ ዘላ ቻይና፣ ኣብቲ ብድነ ዝተሸፈነ ክፋል ወርሒ መንኮርኮር ዝለኣኸት ናይ ፈለማ ሃገር ምዃና ጸብጻባት ይጠቕሱ። ኣሜሪካ ልኡላዊ ማያት ግዝኣት ሃገሩ ከም ዝጠሓሰት መንግስቲ ቬነዝወላ ብ16 ሓምለ ከሲሱ። እዚ ክሲ እዚ ኣሜሪካ ሚሳይል ክዋረደላ ዝኽእል ዓባይ ናይ ውግእ መርከብ ናብቲ ምስ ቬነዝወላ ዘዳውብ ማያዊ ኣካል ከም ዝለኣኸት ድሕሪ ምግላጻ እዩ ዝስዕብ ዘሎ። እቲ ስጉምቲ ንውግእ ዝትኽቱኽ ምዃኑ ዝገለጸ መንግስቲ ቬነዝወላ ንምዕባለታቱ ብዕቱብ ይከታተሎ ከም ዘሎ ኣረዲኡ። እቲ ተልእኾ ልሙድ ዳህሳሳዊ ንጥፈታት ንምክያድ ዝዓለመ ምዃኑ ዝገለጸት ኣሜሪካ ግና ንኻልኦት ሃገራት ብኣሉታ ከም ዘይጸሉ ኣፍሊጣ ኣላ። ኣሜሪካ ብ23 ሰነ እውን ኣብቲ ከባቢ ተመሳሳሊ ወተሃደራዊ ምንቅስቓስ ከም ዘካየደት ዝጠቕሱ ጸብጻባት፣ ካብ ቨነዝወላ ተሪር ተቃውሞ ከም ዝመጻ የረድኡ። እዚ ተደጋጋሚ ወተሃደራዊ ምንቅስቓስ ኣብ ልዕሊ ፕሬዚደንት ኒኮላስ ማዱሮ ጸቕጢ ንምፍጣር ዝዓለመ ክኸውን ከም ዝኽእል ተንተንቲ ይእምቱ። ንመሪሕነት ፕሬዚደንት ማዱሮ እትቃወም ኣሜሪካ ብገዛእ ርእሱ መራሒ መሰጋገሪ መንግስቲ ቨነዝወላ ምዃኑ ንዝኣወጀ ሁዋን ጉዋይዶ ደገፋ ትገልጽ ከም ዘላ ይፍለጥ። ብዘይካዚ ኣሜሪካ ኣብ ልዕሊ መንግስቲ ኒኮላስ ማዱሮ ተደጋጋሚ እገዳታት ከተጽድቕ ምጽናሓ ይዝከር። ናይ መወዳእታ ዜና። ሩስያ ክታበት ጸረ ለበዳ ኮሮና ቫይረስ ንምምዕባል ንዝካየዳ ዘለዋ ትካላት ትቕርሰን ከም ዘላ ብኣሜሪካ፣ ብሪጣንያን ካናዳን ንዝቐረበላ ወቐሳ ነጺጋቶ። መርበባት ስለያ ሩስያ ነቲ ክታበት ንምምዕባል ኣብ ልዕሊ ዝጽዕራ ዘለዋ ፋርማስቲካዊ ትካላትን ካልኦት ኩባንያታት ጥዕናን ሓበሬታ ንምዝቋቕ ናይ ሳይበር ስራሕ የካይዳ ከም ዘለዋ እየን ሰለስቲአን ሃገራት ወቒሰን። ይኹን እምበር ሚኒስትሪ ጉዳያት ወጻኢ ሩስያ ሃገሩ ነቲ ጻዕሪ ትድግፎ እምበር ኣንጻሩ ዝቐንዐ ውዲት ከም ዘይተካየድ ብምሕባር ነቲ ወቐሳ ነጺግዎ ኣሎ። ኣሜሪካ ኣብ ዝሓለፈ ወርሒ ሚያዝያ እውን ኣብ ልዕሊ ናይ ጥዕና ትካላታ መጥቃዕቲ ሳይበር ከም እተካየደ ምግላጻ ይዝከር። ክታበት ኮሮና ቫይረስ ንምምዕባል ዝካየድ ዘሎ ጻዕሪ ዛጊት ክዕወት ከም ዘይከኣለ ይግለጽ። ንሰዓት ዝተዳለወ ዜናዊ መሰናዶ ኣብ ተዛዚሙሎ። ዝኸበርኩም ተዓዘብትና ንስለ ምክትታልኩም እናመስገንኩም፣ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።